ሰላም ተኸታተልቲ ናይዚ መደብ ከመይ ትኾኑ ከመይ ኣለኹም ከምዛ ኣነ ሰላም ዘለኽዎ ሰላም ክትህልው በዓል ሙሉእ ተስፋዬ ምሳኹም ዘለኹ ሓውኹም ሓበኔ ሽምበኣር ናብዚ ናይ ሎማዓንቲ መደብ ከብለኩም ሓደ መዓልቲ ሓደ ንእሽቶ ቆልዓ ካብ ቤት ትምህርቲ ተመሊሱ ንኣድዩ ደብዳቤ ሃባ ንሱ ድማ መምህረይ ነዛ ደብዳቤ ንኣዲኻ ጥራይ ከተንብባ ሃባ ክብል ነጊሩኒ በላ እታ ኣዴ ነቲ ቆልዓ ዓው ኢላ እናንበበትሉ ከላ ይዒንታ ንብዓት መልኣ ወድኺ ኣዝዩ በሊሕ እዩ እዛ ቤት ትምህርቲ ንዑ ኣዝያ ንእሽተያ ክምህርዎ ዝኽእሉ ንፍዓት መምሃራን ይብልናን በጃኹም ባዕልኹም መሃርዎ ድሕሪ ሞት ኣዲኡ ብዙሕ ዓመታት ድሕሪ ምጽናሕ ኤዲሰን ሕጂ ሓደ ካብቶም ዓበይቲ መሃዝቲ ናይቲ ክፍለ ዘመን ኮይኑ ሓደ መዓልቲ ኣብ ኣረጊ ስድራ ቤታዊ ነገራት ይጥምት ነበረ ሃንደበት ኣብ ሓደ ናይ ጠረጴዛ ሳጹን ዝተዓጸፈ ወረቐት ረኸበ ወሲዱ ድማ ከፈታ ኣብቲ ወረቐት ዝተጻሕፈ ከምዚ ይብል ነበረ ወድኺ ናይ ኣእምሮ ስንክልና ስለ ዘለዎ ድሕሪ ሕጂ ኣብ ቤት ትምህርትና ኣይንደልዮን ኢና ኤዲሰን ንሰዓታት ነቢዑ ድሕሪኡ ኣብ ድያሪኡ ቶማስ ኣልቫ ኤዲሰን ናይ ኣእምሮ ስንክልና ዘለዎ ቆልዓ እዩ ነይሩ ሳላ ሓንቲ ጅግና ኣዴ ናይዚ ክፍለ ዘመን ዝዓበየ በሊሕ ኮይኑ ክብል ጽሒፉ